سلام كورات تخاتلتنا كما يتهلو لو ما عند دما كم تلمود حنت مهاريت فيلم حيزالكم مصي الله سناي مكتال نخغبرلكم ناتمنخو مجمرتا ግን ዛ ቻናል ሓዳሽ ስለ ዝኾነ ሳብስክራይብ ምግባር ደገፍኩም ግለጹልና ናብ ኩሉ ንኽባጻሓ ላይክ ሼር ግበርዎ ይቕኒልና እቲ ፊልም ዝጅምር በወላዲዩ ምኽንያት ተገዲዱና ብልመና ስራሕ ዝተዋፈረ ኩዊንተን ሓግዙን ዝብል ጽሑፍ በመሓዝ ኣብ ሓደ ፓርክ ኮፍ ኢሉ ኣብ ምልማን ከሎ እዩ ሓንቲ ቆልዓ ዝሓዘት ጎርዞውን ካብ ጁባኣ ገንዘብ ብምውፃእ ካብ ዓይን ላዕሊ ንዓኻ የድልየካ እዩ ኢላ እንትህቦ ኩዊንተን እውን ብጣዕሚ ብምሕጓስ ቀፂሉ ብጣዕሚ የመስግን ኢሉ ምስጋኑ ይገልጸላ እታ ጎርዞ እውን ኣደይ ንሰባት ንምርህራ ብዙሕ ናይ ህይወት ጉዕዞ መንገዲ ይኸይዱ ትብለኒ ነይራ ብምባል ጽቡቕ ዕድል ተመንያትሉ መንገዳ ትቕጽል ኩዊንተን እውን ዝሃበቶ ገንዘብ ብምርኣይ እዚ ሎማዓን ዝኣኽለኒ ይመስለኒ ብምባል ካብቲ ፓርክ ወፂኡ ናብ ክባር ማኪኑ ብምእታው ናብ ገዙ መጓዓዝ ይጅምር ናይ ኩዊንተን ኣቦ ብራን እውን ብዕድመ ምዝዓብያ መንእሰይ ጎርዞ ኣፍቃሪቱ ብምዃን ንኽስዕሞ እንተሓታ ጥቕሚ ፈታዊት ፋውና ገንዘብ እስካብ ዘይሃባ ከም ዘይትስዕሞ ትነግሮ ብራን እውን ብዝበለቱ ሓሳብ ተሰማሚዑ ካብ ጅቡኡ ገንዘብ ንምውፃእ እንትፍትን ዋላ ሓንቲ ገንዘብ ዘይብሉ ምዃኑ ብምርዳእ ይቅርታ ፍቕረይ ገንዘብ ስለ ዝወዳኹ ናብ ባንክ ቤት ክኸይድ ኣለኒ ብምባል ንምብባል ይፍትን ብድኻም ዝሓለ ኩዊንተን እውን ኣቦይ መፅኣ ኣለኹ ብምባል ናብ ገዛ እንተኣቱ ብራን እውን ብቕልጡፍ እስካብ ሻዓይቱ ከይድ ክዕርፍ ፍቕረይ ኣነ እውን ትገንዘብ ሒዘ ክመፅእ እየ ይብላ ከምኡ እውን ፋውና ከመይ ንዓይ ምሕጓስ ከም ትኽእል እኮ ትፈልጥ ኢኻ ብምባል ናብ መዕረፊ ክፍሊ እንትኸይድ ብራን እውን እናሰሓቐ ብዓይኑ የፋንዋ ናይ ፋውና ምኻድ ምስ ረኣየ ብራኒ ብሕርቃኑ ናብ ኩዊንተን ብምምፃእ ንምንታይ ኢኻ እስካብ ሕዚ ፀኒሕኻ ኢሉ ዓውዓው እንትብሎ ንሱ እውን ይቅርታ ኣቦይ ኢሉ ይምልሰሉ ብራን እውን ዝረኸቦ ገንዘብ እንትሓቶ ኩዊንተን ሙሉእ ምዕልቲ ዝረኸቦ ገንዘብ ንኣቦኡ ይህቦ ብራን እውን ጽቡቕ እዩ በል ሕዚ እቲ ዝቐረየታይ ከም ዝገበርካዮ ንገረኒ ኢሉ እንተፋጥጦ ኩዊንተን እውን ክረኽቦ ዝኸኣልኩ እዙይ ጥራሕ እዩ ይብሎ ኩዊንተን እውን በይዛኻ ሕዚ ምግቢ ክበልዕ ይኽእል ዶ ሙሉእ መዓልቲ ክለፍዕ የውዒለ ኢሉ ይልምኖ ብራን እውን እዚ ኣዴኻ ሓጎስቲ ክገብራ ዝኽእል ገንዘብ ኣይኮነን ኢሉ እንትዛረብ ንሳ ኣደይ ኣይኮነትን ናተይ ማንዛኮ እያ ብምባል ይምልሰሉ ብራን እውን ምስ ተመርዓና ኣዴኻ ምዃና ይቐርን ሕዚ ንሱ ኣገዳሲ ይኾነን ኣገዳሲ ዝኾነ ነገር ንምንታይ እዚ ገንዘብ እኹል እዩ ኢልካ ክተምፅእ ምኽኣልካ እዩ ብምባል ብሕርቃን እንትዛረብ ኩዊንተን እውን ገንዘብ ሃበኒ ኢልካ ምልማን እኮ ከቢድ እዩ ብምባል ይዛረብ ብራን እውን ናብ ናይ ምትላል ኢንሹራንስ ስራሕና ክንምለስ ዲኻ ትደሊ ብምባል እንትሓቶ ንሱ እውን ብዝሓለፈ ከምኡ ክንገብር ኢደይ ተሰይረ ነይረ እየ ኢሉ ብፍርሓት ይዛረብ ብራን እውን ንብዙሕ ግዜ ወፃኢና ሸፊኑልና ነይሩ ኣይኮነን ድዩ ግን እዚ ዋላ ሓንቲ ኣይጠቅምን ደጊምካ መኩር ኢሉ እንትዛረብ ኣብ ማእኸል ፋውና ገንዘብ ድዩ ዝጨንወኒ ኢላ ናቦም ትመፅእ ብራን እውን እንኪ ፍቕረይ ኢሉ ትገንዘብ እንትህባ ንሳ እውን ዋው ብጣዕሚ ሓድሽ ይመስል ኢላ ብሓጎስ ትወሓድ ብራን እውን ናብ ኩዊንተን ብምዛብ ኣዴኻን ኣነን ንእሽተይ ናይ ግሊ ግዜ የድልየና እዩ ከምኡ እውን ወፂኻ ደጊምካ መኩር ኢሉ እንትእዝዞ ግን እኮ እናመሰየ እዩ ኢሉ ይምልሰሉ ብራን እውን $1,000 እስካብ ዘይምፃእኻ ኣብዚ ምንባር ኣይትኽእልን ብምባል እንትዛረብ ንሱ እውን እዚ ማለት እኮ ኣብ ጎደና ምሕዳር ኣለኒ ማለት እዩ ኢሉ ልቡ ከረህርህሉ ምግባር ይፍትን ብራን እውን ቀፂሉ ከምቲ ኮይኑ እውን ብጣዕሚ ጽቡቕ እዩ ሰባት ከኣምኑኻ ይኽእሉ እዮም ብምባል ደፊኡ እንተውፅኦ ፋውና እውን ቻው ኩዊና ኢላ ትሕጭጨሉ ኩዊንተን እውን ንሓዘነ ካብ ገዙ ብምውፃእ ሕዚ እንታይ ይገብር እየ ኢሉ ተመሊሱ ናብ ልመና ስርሑ ይኣቱ ብሓሳቡ እውን ኣቦይ ምክንያታዊ ዘይኮነ ሰብ እዩ እዚ እውን እታ ዘልመደኒ ስራሕ እናሰራሕኩ እየ ንሱ እውን ምልማን ጥራሕ እዩ እንታይ ኣለዎን ሓደ መዓልቲ ከምቶም ኩሎም መናእሰይ ምንባር ተዝኽእል ብምባል ይምነ ኣብ ቀጻሊ መዓልቲ ኩዊንተን ከም ልማዱ ኣብ ምልማን እንከሎ ሓደ ኬቨን ዝበሃል $100 ሂብዎ ይሓልፍ ኩዊንተን እውን ዝረኣዮ ነገር ምእማን ኣብይዎ ብጣዕሚ ይቐኒለይ ብምባል እንተመስግኖ ኬቨን እውን ዋላ ሓንቲ ፀገም የብሉን ንእሽተይ ሓገዝ ነዊሕ ርሕቀት ተጓዓዝ እያ ከም ዝብልዎ እዩ ብምባል ይምልሰሉ ኩዊንተን እውን እቲ ገንዘብ ብምርኣይ ንሎሚ ከም ዝኣክል ምስ ተዛረበ ናብ ኬቨን ብምዝዋር ክንደይ ዝኣክል ከም ዝሓገዝካኒ ምግማት ኣይትኽእልን ብምባል እንተምስግኖ ንሱ እውን ዓርስኻ ሓሉ ኢልዎ ተሰናቢትዎ ይኸይድ ንሙሉእ መዓልቲ ከም ዝኣኽሎ ዝሓሰበ ኩዊንተን እውን ከም ዝለመዶ ናብ ክባር ማኪንኡ ከይዱ ኣቑሑ እንተቕምጥ ሃንደበት ኬቨን ሓሪፍ ማኪና እዩ ዘለካ ኢሉ የሰንብዶ ኩዊንተን እውን ናብ ማኪና ኣቲ ምምላጥ እንትፍትን ኬቨን እውን ፖሊስ ፀዊዐ ብምጭሯር ከይኸሰስኩኻ ዓርስኻ ንምብርህራ ንእሽተይ ደቓይቕ ኣለዋኻ ኢሉ ይዛረብ መማረፂ ዝሰኣነ ኩዊንተን እውን እሺ በቃ ለማና ኣይኮንኩን ኢሉ እንትዛረብ ኬቨን እውን ከምዘይከምካማ ፈሊጠ ከምዚ ዓይነት ማኪና ሒዝካ ከመይልካ ለማን ትኸውን ሕዚ ፍጠን ዝሃብኩኻ ገንዘብ ሃባ ኢሉ ይዝዞ ኩዊንተን እውን ኣይክእልን ኣቦይ ክቐድለኒ ኢሉ እንትዛረብ
أبوي دي خاز بالكا يلون خبرها رولي حتو نسون هو جنزب لمينا كمس نايقودنا تما حدا درزخونكو كمسل غيرون ايو حدا غزي ناي انشورانس جنزب نمركاب كبلون عرسي فليتا ماكينه خغچو خغبر يگددن ايو እዚ ሁሉ ዝገብሮ እቲ ዘይረብ ህይወቱ ክድግመሉ ክብል እዩ ኢሉ እንሐዘነ ይዛረብ ኬቨን ውን በጣም ይገርም ይሉ በሐዘን ይዛረብ ኩዊንተን ውን ቀጥሉ ስራሕ ክሰርሕን ትምህርት ክመሃርን ውን አይፈቅደለይን ባዕርሰይ ዋላ ሓንቲ ጌራ አይፈልጥን ኢሉ በሕርቃን ምስተዛረበ እንካ ገንዘብካ ካሊ ሰብ ክልምንየ ኢሉ ይምልሰሉ ብዝሰምዖ ነገር ልቡ ዝተተንከፈ ኬቨን ውን ገና ቆልዓኩ ኢኻ እቲ ገንዘብ ንዓኻ ሓዞ ግን በሓደ ቅድመ ኩነት ክትስማማ ኣለካ ብምባል ህይወቱ ዝቕይር ሓደ ትልሚ ይውፅእ ናይ ብራን አፍቃሪ ዝኾነ ተፋውናውን በይዛኻ ሕዚ ወፂና መብልዕ ንኽእልዶ ብጣዕሚ ጠሚን እዩ ኢላ እንትዛረብ ብራን ውን ከይተሓስብ ፍቕረይ ሕዚ ክንከይድ ኢና ልክዕ ገንዘበይ ምስ መፀ ብምባል ኩዊንተን ምፅባይ ይጅምር تعجزت زي بالله فاوناون ناب نوبا ريستورانت كخيد يدلي إيه إلى مقرر مستجمر هندبت ناي بران تليفون مصوع يجمر برانون بقولتف تليفونون تلعلو اسكاب حزي يصبويز نبره زينا يبصحو ابو هوسبيتال ام صباين تلوون كوينتن ناتدف انت مزنتري مسمسلاي براني ويانا ودي ازي كما يكون كاله بمبال عوعو مسبله من كم زغچو كان غرن يلو انت حتى كوينتن ونا كيفن انت حبرو نكيفن كمي نودي كم زغت غبرو كيلكا رايو استي قديلكا يكون يركا يلو عوعو موالي جمر كيفن ون بطعمي كرتا إلو نمرد أنت فتن براني دحنجير أي زغسكا رايو اسكي ودي نايرس مقدات خمسة بتحخلو أي ترتارم بمبال يحن يلو فاوناون بزحلف حدا يكون انديو نايرس مقدات زبطحو بمبال انتزارب حاسوتو خيف اللطو زفرح برانون فاونا فغري بيزاخ سوق بالي إلو يقطعا كيفن ون بمقرب نايرس مقدات دي خاز بالكا إلو انتحطو برانون هو نسوقع بزح جنزبيو زتيغكا عبيت فرد ايه قتركا زلكا خلو معين مخفال تزقاجو بمبال نزحاتو عبيت فرد غراخو بمزراب مسكين كيوينتن حيزوو نانقالاتو عيوت برانون فاونا فغري اماكينات تسبين إلو ناماكينا غلفو تيو انتهبا نساون كاريتو ساغ نجر مهلاو ملكت مستهبو عطا استرد برانون ገንዘብ ካብ ጅቡው ጽዩ እንትህባ ንሳውን በሐጎስ ናብ ማኪና ተጠም መበል ትኸድ ብራንውን ናይ ፋውና ምርሓቅ ምስራኤ ሕጂ ናብ ቤት ፍርድ ክንከይድ ኢና ከምውን ሓደ በሓደ ዝቡጋ ናይ ርእስ ፈተና ክትወድቕ ይደሊ እየ ልክዕ ከምቲ ዝሓለፈ ሽምካ ከይተስታውስ ብርሃን ተረየሙኻ መልሲ ከይትህብ ዝለዓለ ጉድኣት ከም ዝበፅሐካ ክነምስል ኣለና ብዝሓለፈ ተሳቂዑ እዩ ሕዚ እውን ክሳኻዕ ኢሉ ዝተዛረበ ናይ ኬቨን መምፃእ ይርኢ እሞ ብራንውን رأيو أبكروا عوان عبيت فرد تطو زبولو سب إلون تزارب كوينتن ون كابت ويلشار بمتسا بيوغرو تطو يبل بران ون بسنبادا مسرعيو دحار تمليس كاكوف بل ناير اسمه قدعات كم زبزح كاكو كتمثل على كايلو يزارب كوينتن ون ولا حانت حدقا كم زي تفترن شويدناكا إنا إلون تزارب بران ون ازي تايمالتيو إلو بحركاني حطو كيفن ون تالكاب مئتاو ازي ناتي هوسبيتاليو سبات حدقا كم تبوطحهم ممثال كبير يكونن بمبال مستزارب نكوينتن بيزاها زقد حقايا دمፅ لاخله يبلو برانون ناي دمፅ قد حد يزبلكا يلون تحطو كيفن ون هو كوينتن عبيت فرد نخحسو زبلكايو كله نخقرحو غيريو ايه كمون ناي منجرار وانجل تسرح يزناكا اينا يلو يملسلو بحركان زعبده براني كمي ابوها كحرك إلكا إلون تزارب كوينتن ون ابوها دي غازبلكا عرسخا كوميلكا خطوع مبتي بالكان اسكاب حزي جزمن مركب بوزح إخا تتغيم كاني حقا مزرع بحطاو مخوان يمرز إيا إلو بحركان يملسلو برانون بلاويس اسكاب حزوني رحيغا خيدي إيا إلون تزارب عندبت إن كيفن ززاقاجو بوليس يدبي دي حزو كيفن ون تريوزر لخحبو بوليسيو إلو مستزاربه نت بوليس بغلتف حيزوه كخيد تأزازيه أمود أتاون كاوبو نزازو زا كوينتن نايب حقون قدنا تمحادر كخون ديه انتبت كيفن ون أبو هوسبيتالي كسرح قبرك يخيل إيه بمبال يزارب كوينتن ون ولا حانت المدكو يبلين إلون تزارب نسون صقام يبلون كابني اشتي بمجمار كتعبي تخيل إخا من يفلت حدا معالتي نايب عالخا سرح كتجمر تخيل يخون بمبال يزارب هيوت كغير مخان استرد كوينتن ون يغني اللي كيفن إلو انتزارب نسون ولا حانت صقام يلن يزد راح استاوز يشتي مرهرا بزوح عقد مخادي كاليو إلو يملسلو برانون نابطاويا بوليس اب مخادن كله فاونا بسنباد براني إلا صوعو برانون او فاونا بطاري مسغن توصن تخلي خوا بموبايل تلمنا نساون نابيت محير نات خادي خاب بموبايل تحطو نسون نيشتي وانجل سريحه ايه من جروار نجر إلو انتزارب فاونا من جروار دي خاز بالكا سكاب كابيت محير توص
ولا حنت يتجزألين مال الديو بموبايل تحطو برانون نايب حكي بزعبون حسب كدي خيلو انت حتى كتحجزو أطبيقو يلمنا البوليسون ناس أجمل كدي يلو انت حتى فهناون شعو حساب بمغير هو نهربشن ايو بيزخا از مقيه مش ماقله كاب قدمي زور عبللي بموبايل غايغو بوليسون بتزازا مسرت ان لمنا زنبره براني ان غوتته كاب قدمي ايوسدو دحر اوارح كوينتا بكيبن حجز عرسو كيلو تطوب موبايل يخل زقارزو تمرتو زود كوينتا بحساو قدم حزي تجبرو زي كالو نغرات تجبرو ساعات ايو نسون سوات محجاز ايو يلو يحسب اب حد وقتي زلوا ገንዘብ ህይወቱ زحلفت غورزون ولادا مع قدرات تبلعيو مغبي رخيبنا عينا ግን አንሎሙውን የበላዓው ከሐድር ዲየ ኢላ እናተዛረበታ ኩላ ትዊንተን ሰላምታ ይዋ ንሳውን ሰላም ፈልጠካ ዲየ ኢላ እንተሐቶ ንሱውን አብዚ ኮፊለ ይልምን ነረ ሓደ ግዜ ሓጊስክን ነርኪ ሕዚ ናተይ ግደ እዩ በሞባይል ካብ ጅቡ $100 ብምውፃእ ይህባ ዝራእየቶ ምእማን ስለዚ አበያ እዚ ከቀበላይ ክእልን ኢላ እንተዛረብ ክዊንተንውን በይዛ ከተቀበልኒ ንሳውን ተሐጉይሳ በጣም የምስግን ኢላ እንተምስግኖ ክዊንተንውን ዋላ ሓንጸገም የብሉን ሽዑ ከም ዝበልክኒ ይሽተይ ደግነት ብዙሕ ርሕቀት ከጓዓዝ ይኽእል እዩ ዓርስኻ ሓልዊ ኢልዋ ተሰናቢትዋ ይኽእል ካብ በዓልና ቀኒስና ዝሃብናያን ይሽተይ ሳንቲም ናይ ሓደ ሰብ ምዕልቲ ተብርህ ትኽእል እያ እሞ ደግነት እስካብ ዝህልወና ተጸቢና ንገብሮ ሓገዝ እንተይኮነስ ካብ ዘለና ቀኒስና ንገብሮ ሕዌት እዩ እሞ ኢድና ንዝሰኣኑ ንዘርግሕ ዝኽፈለና ብዝሓገዝናዮ ሰብ ጥራሕ እንተይኮነስ ንሶም ከይዶም ብዝሓገዝዎ ሰባት እዩ እሞ ናይ ደግነት ሰንሰለት ነጅምር ጀመርናዮ ነቐጽል እናበልና ናይ ሎሚ መደብና ኣብዚ ንዛዝም ክቡራት ተኸታተልትና ሎሚ ማዓንቲ ሒዝናልኩም ዝመጻና መደብ ነዚኣ ትመስል ነይራ ፈቲኹማ ንኽትኮኑ ተስፋ ይገብር ንዝመጽእ መደባት ንኽትከታተሉ ሳብስክራይብ ንኽትገብሩ ብኽብሪ ዕድመኩም መደባትና እንተደኣ ፈቲኹሞ ላይክ መሃብን ናብ ኩሉ ንኽባጻሕ ከዓ ሼር ምግባርን ኣይትሕመቑ የቐኒየልና